سلامة عنا هبلنا تخطاتلتي دفار ميديام وانا وحبريتات حزنا قريبنا صنعي مكتتال مساي 220 مليون ህዝቢ ኢትዮጵያ ብሩህ ዝኸውን ኢትዮጵያ ካብ ናይ ጂኦግራፊ እስር ቤት ወፅያ መተንፈሲ ኣፍ ደገ ባሕሪ እንትልዋ ጥራሕ ይክብሉ ላዕለዎት ሰበስልጣን ኢትዮጵያ ገሊፆም ካብ ደገን ካብ ውሽጥን ዝሕቆን ዘሎ ኣውሎ ንፋስ ዘረባ መራሕቲ ስናምሮ ህዝብና ረብሹ ህዝብና ዕለታዊ ምንቅስቃሳቱ ንኸይገብር ቆሪኑ ይሕዞ ከም ዘሎ ተሓቢሩ ተመዛበልቲ ናብ መረበቶም እንተዘይ ተመሊሶም ናብ ዝኸፈ ኩነታት ክንዓቱ ንኽእል ኢና ኢሎም ሌተናል ጀነራል ታደሰ ወረደም መዛበልቲ ናብ መረበቶም እንተዘይ ተመሊሶም ናብ ዝኸፈ ኩነታት ክትወና ይኽእል ኢሎም ጀነራል ታደሰ ወረደም ፕሬዚደንት ግዚያዊ ምሕዳር ትግራይ ሌተናል ጀነራል ታደሰ ወረደ ነዚ ገለጹ መዛላፊ ቤት ጽሕፈት ኦቻ ዲስትሪክት መቐለን ኮሚሽን ሓደጋ ድኖት ትግራይ ናብ ዘካየደሉ ኩነታት ተመዛበልቲ መሰረት ዝገበረ ዘተ እዩ ኣብቲ ዘተም ተመዛበልቲ ንምምላስ ምስ ተመለሱን እግሪ ንኽተኽሉ ምግባር ግዚያዊ ምሕዳር ትግራይ ምትኻብ እቶት ከም ዝጀመረ ሓቢሮም ሰቓይ ተመዛበልቲ ንምቅላል ገበርቲ ሰናይ ቀዲምኩም ክትሓስቡ ይግባእ ኢሎም ሓላፊ ቤት ጽሕፈት ኦቻ ዲስትሪክት መቐለ بوغنم ኣብ ትግራይ ኣብ ባንክታት ሕጽረት ጥረ ቅርሺ ምግጣሙ ሲዒቡ ተመዛበልቲ ንምሕጋዝ ከም ዝተጸገሙ ሓቢሮም ሚስተር ለኮቹ ፒተር ወሲሆም ካብ ለገስቲ ሃገራት ዝረኽብዎ ዝነበሩ ሰብኣዊ ሓገዛት ጸገም ከም ዝገጠመውን ገሊጾም ማህያ ሰራሕተኛ መንግስቲ ትግራይ ወርሕ ለካቲት ጠጠው ኢሎም ግዚያዊ መምሕዳር ትግራይ ናብ ኩለን አብያተ ዕዮ መንግስቲ ኢሉ ዝጸሓፈ ደብዳቤ ከም ዝስዕብ ይብል ኣብ ግዚያዊ መምሕዳር ትግራይ ቤት ጽሕፈት ፕሬዚደንት ዕለት 24 ሻድሻይ ወርሒ 2018 ዓመተ ምህረት ናብ ኩለን አብያተ ዕዮ መንግስቲ ኣብ ዘለዎም ዋኒኑ ብዛዕባ ናይ ማህያ ክፍሊት ይምልከት ካብ ፌደራል መንግስቲ ናብ ክልልና ድጎማ ባጀት ብዘይመላእኹም ከም ክልል ንማህያ መኽፈሊ እኹል ገንዘብ ብዘይምርካቡ ናይ ስራሕ መካየድን ናይ ካልኦት ክፍሊትን ጠጠው ብምባል ክፍሊት ናይ ማህያ ጥራሕ ንኽፍጸም እናተገበረ መጽእ እዩ ይኹን እምበር ናይ ወርሒ ለካቲት 2018 ዓመተ ምህረት ማህያ መኽፈሊ ጥረ ገንዘብ ስለዘየለ ሓላፍ ሰላፍ ናይ ማህያ ክፍሊት ከየሉ ገንዘብ ክሳብ ዝርከብ ብጽሑፍ ደብዳቤ ክሳብ ንፍልጠኩምን ንግዚኡ ናይ ማህያ ክፍሊት ጠጠው ኢሉ ንኽጸንሕ ነፍልጥ ምስ ሰላምታ ታደሰ ወረደ ፕሬዚደንት ግዚያዊ መምሕዳር ትግራይ ይብል ይኹን እምበር ቀዳማይ ሚኒስትር ኢትዮጵያ ናብ ትግራይ እንልእኾ በጀት ካብ ኣፍ ህዝቢ እናተመንጠለ ንዕጡቋት መጠናኸሪ ይውዕለሉ ዝብል ሓሳብ ኣብቲ ብቋንቋ ትግርኛ ዘካየዶ ቃለ መሕትት ገሊጽ ምንባሩ ዝዝከር እዩ እቲ ሕዚ ፕሬዚደንት ክምት ጀነራል ታደሰ ወረደ ናብ አብያተ ዕዮ ዝተጻሓፈ ደብዳቤ ምስ ዝወግዒ ይሳነዶ ገንዘብ ክሳብ ዝርከብከ እንታይ ማለት እዩ ካበይ ክርከብ ካሊእ ሕቶ እዩ መጻኢ 120 ሚልዮን ህዝቢ ኢትዮጵያ ብሩህ ዝኸውን ኢትዮጵያ ካብ ናይ ጂኦግራፊ እስር ቤት ወፅያ መተንፈስ ኣፍ ደገ ባሕሪ እንትልዋ ጥራሕ ይክብሉ ላዕለዎት ሰበስልጣን ኢትዮጵያ ገሊፆም ፕሬዚደንት ኢትዮጵያ ኣቶ ታዬ አጽቀሥላሴን ምኽንያት መበል 130 ዓመት ዓወት ዓድዋ መበገስ ገይሩ ኣብ ዘመሓላለፎ መልእኽቲ ዘተኣማምንን ላዕለውን ኣፍ ደገ ባሕሪ ናይ ምርካብ መሰልና ሰማዕታት ዓድዋ ካብ ዘውረስና ናይ ላዕለውነት ሓደራት ዘይንጸል ኢሉ ጠቕላላይ ኤታማዦር ሹም ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ብወገኑ ኢትዮጵያ ኣፍ ደገ ባሕሪ ንኸይትረክብ ምስ ናይ ደገ ታሪኻውያን ጸላእት ኢትዮጵያ ወጊኖም ሃገር ናይ ምፍራስ ተልእኾ ሒዞም ንዝንቀሳቐሱ ባንዳታትን ተሓዚሎም ንዝመፁ ናይ ደገ ጸላእትን ብማዕረ ክንዋግኦም ኢና ኢሎም ዓምባቕ ሰራዊቱ ዘጸግዕ ዘሎ ሰብኣይ ግና ክትሞታ ግዲ ደሊኽን ፈሲ ኣብዚሕኽን ዝብል መልእኽተይ ከመሓላልፈሉ ደሊ ከም ቀደም መስለክን ውህጅ ወስደክን ጥራይ ክብል ዝክእል ካብ ደገን ካብ ውሽጥን ዝሕቆን ዘሎ ኣውሎ ንፋስ ዘረባ መራሕቲ ሰላም ህዝብና ዘሪጉ ዕለታዊ ምንቅስቃሳቱ ኸየሰላስል ቆሪኑ ሒዙ ኣብ ራዕዲ ክነብር ይገብረሎ ብስለት ኣልቦ ኣይሕልን ኣየጥምት ሽኻሉ ስልጣንን ግዚያዊ ጥቕማጥቕምን ገይሩ ስነኣእምሮ ህዝቡ ክብፅብፅ ቃላት ዝመረፅ ጽቡቕ ተኸዲኑ ጽቡቕ ረጊጹ ማይክ ምስ ጨበጠ ኣብ ኬንዳ ዝነብር ብጥሜትን ኩናትን ዝሃልቕ ህዝቢ ዘለዎ ዘይመስል ካብ ክልል ክሳብ ሃገር ዘሎ መሓውር ደረቱ ነፊሕዩ ዝፍክር ትግራይ ሰላም ጠሊባ ንውልቀ ሰባት መጉይታ ድሌት ውፅእ ህዝባ ኣጋህድን ምግባር ብውሳነ ውልቀ ሰባት ናብ ገደል ከይትጸድፍ ምስ ኩሎም ደቃ ትምከር ብዝብል መዝሙር ሰላም የለን በሎም ዝብል መግለጽ ሰላም ኣይወልድን ብጸርፍን ብሽሽቕን ዝድሕን ህዝቢ የለን ብመልሰይ መልስኻ ዝህነጽ ዲፕሎማሲ ኣይግርምን መዋጾ ትግራይ ኣብ ሓድነት እምበር ኣብ ብተና ይርከብን ትግራይ ምስ ሓቂ ተዓርቕ እሞ ሓልዋታ ተረጋግጽ